ዜና ብዝርዝር። ሚኒስትሪ ትምህርቲ ኪኖቲ ምዕሩይ ዝርግሐ ትምህርቲ ንምርግጋጽ ዘካይዶ ዘሎ ጻዕርታት ኣብ ዓይነትን ብቕዓትን ዝወሃብ ትምህርቲ ኣተኲሩ ይሰርሕ ከም ዘሎ ካብ 24 ክሳብ 26 ነሓሰ ኣብ ዘካየዶ ገምጋም ስራሕ ጨንፈር ገሊጹ። ኣብቲ ኣብ ኣስመራ ዝተኻየደ ገምጋም፣ ነፍሲ ወከፍ ዞባ ኣብ ዘቕረበቶ ንብልጫታትን ድኽመታትን ዝገልጽ ጸብጻባት ዓሚቕ ዘተ ተኻይዱ። ኣብ ዓመተ ትምህርቲ 2016-2017 ብደረጃ ሃገር ካብ ቅድመ ትምህርቲ ክሳብ ካልኣይ ደረጃ ኣብ ዝተዘርግሓ 1932 ኣብያተ ትምህርቲ ልዕሊ 458,000 ተምሃሮ ክመሃሩ ከም ዝጸንሑ ዝጠቐሰ እቲ ጸብጻባት፣ ተሳታፍነት ካብ ካልኣይ ደረጃ ከምኡ እውን ተሳታፍነት ደቂ ኣንስትዮ ኣብ ገጠራት ክብ ንምባል ውሁድ ጻዕሪ ክካየድን ናይ ቋንቋ ኣደ ምምሃርን ንምስሳንን ስልጠናታት ክወሃብን ከም ዘድሊ ኣገንዚቦም። ኣብ መወዳእታ ኣብ መስርሕ ምምሃርን ምስትምሃርን ጸገማት ዝፈጥር ዘሎ እርጋንን ጽበት ኣብያተ ትምህርትን ክፍታሕን ፍታሕ ክናደየሉን ኣብ ኣጀማምራ ትምህርቲ ክረአ ዝጸንሐ ምድንጓያት ክእረም ዝምደቡ ሓደስቲ መምህራን ብኣጋ ኣብ ቦታኦም ክበጽሑ ዝብሉን ካልኦት ርእይቶታትን ቀሪቦም። ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ ቃል፣ መስርሕ ምምሃርን ምስትምሃርን ንምድንፋዕ ናይ ምምሃርን ጸገማት ንምፍታሕን ኣብ ርእሲቲ ንነባራት መምህራን ደረጃኦም ክብ ናይ ምባል መደባት ኣብ ኮሌጃት እውን ብስነ ምምህርናን ዝስልጥኑ ብብዝሒ ይመሃሩ ከም ዘለዉ ብዝለዓለ ክድፈኣሉ ምዃኑ ብምግላጽ፣ ትግባረ ዝወጹ መደባት ንምርግጋጽ ሞያዊ ደገፋት ክህብ ዝኽእል ዓቕሚ ሰብን መሳለጥያታትን ንምምላእ ይሰርሑ ከም ዘለዉ ኣብሪሁ። ብ11 ሕዳር 2014 ብዝምልከቶ ኣካል መንግስቲ ኣፍልጦ ዝረኸበ ማሕበር ህዝባዊ ጥዕና ኤርትራ ኣብ ትሕቲ ጽላል ሚኒስትሪ ኤርትራ ዝሕቆፍ ሞያዊ ማሕበር እዩ። እዚ ማሕበር እዚ ትማሊ መስራቲ ጉባኤ ኣካይዱ ኣሎ። ሙሉእ ትሕዝትኡ ጋዜጠኛ ዳናይት ገብረሂወት ኣዳሊቶ ኣላ። ማሕበር ህዝባዊ ጥዕና ኤርትራ ብ26 ነሓሰ ኣብ ሆቴል ኣስመራ ፓላስ መስራቲ ጉባኤ ኣቃኒዑ። ኣብ ሚኒስትሪ ጥዕና ዋና ዳይሬክተር ክፍሊ ህዝባዊ ጥዕና ዶክተር ዓንደብርሃን ተስፋጽዮን ኣብ ዘስምዖ ቃል፣ ምምስራት ናይቲ ማሕበር ኣብ ገስጋስ ጽላት ጥዕና እወታዊ ተራ ከም ዘለዎ ብምጥቃስ፣ ምስ ካልኦት ሃገራውያን ሞያውያን ማሕበራት ጥዕና ብምትሕብባር ኣብ ኣገልግሎት ህዝባዊ ጥዕና ተመዝጊቦም ዘለዉ ዓወታት ንምድንፋዕ ዝተነድፉ ሾታታት ኣብ ምስማር ኣተኲሩ ከም ዝሰርሕ ዘለዎ ጽኑዕ እምነት ገሊጹ። ንዓለማዊ ውድብ ጥዕና ወኪሉ ቃል ዘስምዐ ዶክተር ዮሃንስ ገብረኣብ ድማ፣ ውዳበን ጥርናፈን ሓይሊ ስለ ዝኾነ፣ ምምስራት ማሕበር ህዝባዊ ጥዕና ኤርትራ ኣገዳስነቱ ዕዙዝ ምዃኑ ብምሕባር፣ ጥዕና ዜጋታት ካብ ምውሓስ ሓሊፉ፣ ኣብ 2030 ክጭበጥ ተወጢኑ ንዘሎ ዘላቒ ሾታታት ምዕባለ ንምዕዋት ክሰርሕ ተላብዩ። ፕሬዚደንት ማሕበር ህዝባዊ ጥዕና ኤርትራ ኮይኑ ዝተመርጸ ዶክተር ዘርኣብሩኽ ተስፋማርያም ኣብ ዝሃቦ ቃል፣ ሸቶ ማሕበር ምርግጋጽ ጥዕና ብደረጃ ውልቀ ሰባትን ኮማትን ኮይኑ፣ ኣባላት ብዝለዓለ መለክዒ ሞያውነት ከም ዝምርሑ ምግባር፣ ከምኡውን ኣብ ተመሳሰልቲ ሞያታት ምስ ዝነጥፉ ሃገራውያን ማሕበራት ብምትሕግጋዝ ጥዕና ሕብረተሰብ ምውሓስ ካብ ራኢታት ማሕበር ከም ዝኾነ ኣረዲኡ። ነዚ ንምግባር ጥርናፈ የድሊ። ናይቶም ናይ ህዝባዊ ጥዕና ክኢላታት ተጠርኒፎም ዝያዳ ኣድማዒ ዝኾነ ስራሕ ክሰርሑ ስለ ዝኽእሉ፣ ጥርናፈ ናቶም ንኽህሉን ተጠርኒፎም እውን ዓቕሞም፣ ብቕዓቶም፣ ፍልጠቶም ክብ ኣቢሎም ዝለዓለ ኣገልግሎት፣ ንጥዕናዊ ኣገልግሎት ንህዝቢ ንኽህቡ እዮም። ኣብ መወዳእታ ጉባኤኛታት ንሓደ ዓመት እተገልግሎም ኣካየዲት ኣካል ብምቋም ኣብ ንድፊ ቅዋም ማሕበር ብዝርዝር ድሕሪ ዘካየድዎ ዘተ ኣጽዲቖሞ። ኣቐዲሞም ዝተመስረቱን በብሞይኦም ኣብ ምውሓስ ጥዕና ሕብረተሰብ ኣበርክቶ ክገብሩ ዝጸንሑን ማሕበር ሓካይም፣ ማሕበር ነርስ፣ ማሕበር ፋርማስን ማሕበር ሕማም ሽኮርን ኣብ ዘስምዕዎ ናይ ደገፍ ቃል፣ ንሓባራዊ ዕላማ ምስ ማሕበር ህዝባዊ ጥዕና ክሰርሑ ዘለዎም ቅሩብነት ኣረጋጊጾም። ሃገራዊ መዓልቲ መንእሰያት፣ መንእሰያት ኣብ ምህናጽ ሰላም ብዝብል ቴማ ብ25 ነሓሰ ኣብ መንደፈራ ተዘኪራ። ኣብቲ ሰበ ስልጣን መንግስቲ፣ ኣብ ኤርትራ ዝመደበሮም ዲፕሎማሰኛታት፣ ወከልቲ ሃገራውያን ውድባት፣ ከምኡውን ካብ መላእ ሃገር ዝመጹ ብኣማኢት ዝቑጸሩ መንእሰያት ዝተረኽብሉ ስነ ስርዓት፣ ንተራ መንእሰያት ኣብ ምምጻእ ናጽነትን ምዕቃብ ልኡላውነትን ዘንጸባርቕ መግለጺታት፣ ከምኡውን ናይ ዘተ መደባትን ባህላዊ መሰናድኦታትን ቀሪቦም። ካብ ሚኒስትሪ ጉዳያት ወጻኢ ኣምባሳደር ተስፋሚካኤል ገራቱ፣ ንተራ መንእሰያት ኤርትራ ኣብ ምርግጋእ ሰላም፣ ጸጥታን ምዕባለን ሃገር፣ ወከልቲ ሃመቴ፣ ሃገራውያን ውድባትን ካልኦት ዕዱማትን ድማ ንተራ መንእሰያት ኣብ ምዕቃብ ሰላም ዝብል ወረቓቕትን ናይ ዘተ መደባትን ኣካይዶም። ኣብ ኣቦ ወንበር ሃመደኤ ኣቶ ኣቶ ሳልሕ ኣሕመዲን ኣብ ዘካየዶ ቃል፣ ኤርትራ ኣብ መንእሰያት ትገብሮ ወፍሪ ምስ መድረኻት ክብን ለጥቕን ዘይብል ስትራቴጂካዊ ቀዳምነት ህዝብን መንግስትን ምዃኑ ብምግላጽ፣ ነቲ ብህይወት መንእሰያት ዝተረጋገጸ ሰላም ብምዕቃብ ንምድርዑ ብዕቱብ ይስራሕ ከም ዘሎ ሓቢሮም። ኣወሃዲት ትካላት ውድብ ሕቡራት ሃገራት ኣብ ኤርትራ ሚስ ሱዛን ናጎንጊ ኣብ ዘስማዓቶ ቃል፣ ጠለብ ሞያውያን ትምህርትን መንእሰያትን ንምምላስን ውድባ ምስ መንግስቲ ኤርትራ ሓቢራ ክትሰርሕ ድሉው ምዃና ኣረጋጊጻ። ኣብ ንኡስ ዞባ ባረንቱ ኣብ ምርባሕ ንህቢ ዝነጥፉ ሓረስቶት ኣተባባዒ ውጽኢት ይረኽብሉ ከም ዘለዉ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ መብራህቶም ገብረሂወት ሓቢሮም። ቅድሚ ሕጂ ብሰንኪ ድሩትነት ኣፍልጦን ልምድን ኣብ ንኡስ ዞባ ባረንቱ ቀወምቲ ኮነ ሳገምቲ ኣርባሕቲ ንህቢ ከም ዘይነበሩ ዝጠቐሰ ኣቶ መብራህቶም፣ ኣብዚ ግዜ እዚ ኣብቲ ዓውዲ ዝነጥፉ ሓረስቶት ኣብቲ ከባቢ ንዘሎ ጸጋታት ክጥቀሙሉን ዘተባብዕ ምህርቲ ክሓፍስሉን ከም ዝኸኣሉ ገሊጹ። ኣብቲ ንኡስ ዞባ ክኢላ ምርባሕ ንህቢ መንእሰይ ሃብተማርያም ንኣመን ብወገኑ፣ እቲ ከባቢ ወይነ ደጋዊ ኩነታት ኣየርን ዝተፈላለየ ዕንበባታትን ኣግራብን ስለ ዘለዎ፣ ንምርባሕ ንህቢ ምቹእ ምዃኑ ብምሕባር፣ ነበርቲ ኣብ ምርባሕ ንህቢ ተዋፊሮም ረብሓታቶም ከኻዕብቱ ተላብዮም። ኣርባሕቲ ንህቢ ኣብ ዝሃቦ ርእይቶ፣ ከባቢ ባረንቱ ንመፍረ ንህቢ ምቹእ ምዃኑ ብምሕባር፣ ኣተባባዒ ፍርያት ይረኽብሉ ከም ዘለዉ ሓቢሮም። ኣብ ዝሓለፈ ሳልስቲ ዝወቕዐ በረድ ዝተሓወሶ ዝናብ ኣብ ንኡስ ዞባታት ሰገነይትን ደቀምሓረን ኣብ ዘራእቲ ጉድኣት ከም ዘውረደ ወኪላት ኤሪና ሓቢሮም። መሰረት ዝበጽሐና ሓበሬታ፣ ኣብ ንኡስ ዞባ ደቀምሓረ ኣብ ዳምባ 291 ሄክታር፣ ኣብ ዓዲ ቀረጽ 116 ሄክታር፣ ኣብ ዝባን ኣንገብ ድማ 4 ሄክታር ዘራእቲ ምሉእ ብምሉእ ተደምሲሱ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ኣለም መብራህቱ ኣብ ዝሃቦ ሓበሬታ፣ እቲ ሓደጋ ኣብ ዝሓለፈ 20 ዓመታት ኣብቲ ከባቢ ካብ ዝተረኣየ ተመሳሳሊ ሓደጋታት እቲ ዝኸፍአ ምዃኑ ጠቒሱ፣ ሓረስቶት ተቐላጢፎም ናብ ዘራእቲ ለውጢ ክገብሩ ጸዊዖም። ብዘይካዚ፣ በቲ ዝናብ ኣስታት 40 ኣባይቲ ከፊላዊ ጉድኣት ከም ዝወረዶም ተፈሊጡ ኣሎ። ኣብ ተመሳሳሊ ፍጻመ፣ ኣብ ንኡስ ዞባ ሰገነይቲ ምምሕዳራት ከባቢ ዓዲ ቁንጺን ሔቦን 40 ሄክታር ዘራእቲ ብውሕጅ ተደምሲሱ፣ ሓሙሽተ ዒላታት ተደፊኑን 21 ሞተረታት ማይ ድማ ከም ተደፍነን ደንጉዩ ዝበጽሐና ሓበሬታ የረድእ። ክቡራት ተኸታተልትና፣ ዜና ውሽጢ ሃገር ኣብዚ ተፈጺሙ ኣሎ። ድሕሪ እዚ ሓጻር መሰጋገሪት ሙዚቃ፣ ሃገራዊ ዜናታት ሒዝናልኩም ክንምለስ ኢና። ንምክትታልኩም ደጊመ ብኽብሪ ይዕድም። ኣብ ቴክሳስ ሕቡራት መንግስታት ኣሜሪካ ዝተኸስተ ሃርቪ ዝተሰምየ ህቦብላዊ ማዕበል እናሓየለ ብምምጽኡ ኣብ ሰብ ጉድኣት ወሪዱ። በዚ ኣብ ዝሓለፈ 50 ዓመታት ኣብቲ ክፍለ ሃገር ኣብ ዘጋጠሙ ተመሳሳሊ ሓደጋታት ዝሓየለ ምዃኑ ዝተገልጸ ማዕበል ዓሰርተታት ደሃዮም ከም ዝጠፍአ ክሕበር እንከሎ፣ ብውሕዱ ድማ 15 ሰባት ቆሲሎም። ብዘይካዚ በቲ ባህርያዊ ሓደጋ ሓያሎ ኣባይቲ፣ ትካላትን ካልኦት ትሕተ ቅርጽን ከም ዘዕነወ ዘመልክቱ ጸብጻባት ናይ ቢልዮናት ዶላር ቁጠባዊ ክሳራ ከም ዝወረደ ኣረዲኦም። በቲ ሓደጋ ዛጊት ኣስታት ፍርቂ ቢልዮን ነበርቲ ብዘይ ሓይሊ ኤሌክትሪክ ተሪፎም ከም ዘለዉ ተገሊጹ ኣሎ። ህቦብላዊ ማዕበል ሃርቪ ኣብ ኣሜሪካ ኣብ ውሽጢ 12 ዓመታት ካብ ዝተኸስቱ ተመሳሰልቲ ሓደጋታት ዝዓበየ ሰብኣውን ንዋታውን ክሳራ ዘውረደ ኮይኑ ኣሎ። ኣብ 2005 ኣብ ፍሎሪዳ ብዘጋጠመ ህቦብላዊ ማዕበል ብውሕዱ 90 ሰባት ከም ዝሞቱ ናይ ሽዑ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ብ26 ነሓሰ ኣብ ቻይናን ሆንግ ኮንግን ዝተኸስተ ህቦብላዊ ማዕበል ፓካር ንዋታዊ ክሳራ ከም ዘውረደ ተቓሊሑ። ኣብ ከተማ ባርሰሎና ስጳኛ ግብረ ሽበራ ንምግታእ ዝካየድ ጻዕርን ውህደትን ክሕይል ዝጽውዕ ልዕሊ ፍርቂ ሚልዮን ሰባት ዝተሳተፍዎ ሰላማዊ ሰልፊ ብ27 ነሓሰ ተኻይዱ። ኣብዚ ሰበ ስልጣን ላዕለዎት ሰበ ስልጣን ሃገር ዝተሳተፍሉ ሰልፊ ነቲ ተርእዮ ንምግታእ ሓባራዊ ጻዕሪ ክካየድ ጻውዒት ቀሪቡ። እቶም ሰበ ስልጣን ኣብቲ ኣጋጣሚ ህዝቢ ስጳኛ ግብረ ሽበራ ንምክልኻል ጥምረቱ ክሕይል ተላብዮም። ቀዳማይ ሚኒስተር እታ ሃገር ማሪዮ ራኳዮ ሃገሩ ጸጥታዊ ስግኣት ዓለምና ኮይኑ ንዘሎ ሽበራዊ ንምግታእ ምስ ካልኦት ሃገራት ሓቢራ ከም ትሰርሕ ብ26 ነሓሰ ምግላጹ ይዝከር። ብ17 ነሓሰ ኣብ ከተማ ባርሰሎና ብዝተኻየደን ዳዒሽ ሓላፍነት ዝወሰዱሉን ግብረ ሽበራዊ መጥቃዕቲ 15 ሰባት ከም እተቐትሉ ዝጠቐሱ ጸብጸባት፣ እቲ መጥቃዕቲ ኣብ ስጳኛ ጥራይ ዘይኮነ ኣብ ካልኦት ሃገራት ኤውሮጳ እውን ጸጥታዊ ጸቕጢ ከም ዘስዓበ የረድኡ። ኣብ ዞባ ማእከላይ ምዕራብ ጥራይ መጥቃዕትታት ከካይድ ዝጸንሐ ዳዒሽ ኣብዚ እዋንዚ ናብ ኤውሮጳን ኤስያን ከም ዘስፋሕፍሐ ይግለጽ። ቻይና ብፍርያት ሸል ጋዝ ዝተባህለ ባህርያዊ ጋዝ ብደረጃ ዓለም ኣብ ሳልሳይ ተርታ ተሰሪዓ። ቻይና ኣብ 2016 ጥራይ 8 ቢልዮን 8 ኪዩብ ሸል ጋዝ ክትዕድል ስለ ዝኸኣለት እያ ንኣሜሪካን ካናዳን ተኸቲላ ነዚ ደረጃ እዚ ክትሕዝ ዝኸኣለት። ብመሰረት ጸብጻባት ኣብ ዓለም 456 ትሪልዮን ሜትር ኪዩብ ዕቑር ሸል ጋዝ ክትህብ እንከላ ልዕሊ 750 ቢልዮን ሜትር ኪዩብ ካብዚ ድማ ኣብ መሬት ቻይና ይርከብ። ዝበዝሐ ካብቲ ኣብ ቻይና ዘሎ ዕቑር ሸል ጋዝ ኣብ ደቡባዊ ምዕራብ እታ ሃገር ይርከብ። እቲ ዞባ ብትሕዝቶ ዕቑር ሸል ጋዝ ብደረጃ ዓለም ኣብ ካልኣይ ተርታ ተሰሪዑ ምህላው እዩ ዝግለጽ። ሸል ጋዝ ቀንዲ ምንጪ ጽሩይ ባህርያዊ ጸዓት ምንጪ ምዃኑ ጸብጸባት የረጋግጹ። ብፍርያት ሸል ጋዝ ኣብ ቀዳማይ ደረጃ እትስራዕ ኣሜሪካ ኣብ 2035 ንመጠን ተጠቃምነት ናይቲ ጋዝ ናብ 46 ሚእታዊት ከተብሎ ከም እትኽእል ኣሚታ ኣላ። ዛጊት ዋንነታ ዘይተረጋገጸ ናይ ጽዕነት መርከብ ኣብ ጸሊም ባሕሪ ኣብ ንቡር ምንቅስቓስ እንከላ ሃንደበት ኣብ ክልተ ተገሚዓ። እታ ባንዴራ ሞንጎልያ ተንበልብል ዝነበረት መርከብ 27 ነሓሰ ምስ ቱርኪ ኣብ ዝዳወብ ጸሊም ባሕሪ ኣብ ጉዕዞ እንከላ እቲ ክስተት ከም ዘጋጠማ ተፈሊጡ ኣሎ። ፍርቂ ክፋል ናይታ 114 ሜትር ዝቑመታ መርከብ ናብ ገማግም ማያት ክወጽእ እንከሎ፣ ፍርቁ ግን ከም ዝጠሓለ ሰብ መዚ ቱርኪ ሓቢሮም ኣለዉ። ኣብታ መርከብ ዝነበሩ 11 ሰባት ብህይወት ከም ዝደሓኑ እቶም ሰበ ስልጣን ብተወሳኺ ኣረዲኦም ኣለዉ። ጠንቂ እቲ ሓደጋ ንምንጻር መርመራ ይካየድ ከም ዘሎ የረድኦም።